ናንጫዋ ጻረ ሞታ ንድሙ መጻወቲታ ይባላል ሕጂ ቅድሚ እና ብውግእ ምእታውና ወይ ካ ቅድሚ እትውግእ ምዃኑ ሕጂ ክትዛረቡ ብርሃኑ ጁላ ሊእኽካ ንኤርትራ ወይ ንወደብ ከተምፅእ ክንደይ ወስደልካ ዝብል ሕቶ ሰላም ከመይ ትኾኑ ጋይስ ሎም ማዓንቲ ቀዳማይ ሚኒስትር አብይ አሕመድ ኣብ ባይቶ ወከልቲ ህዝቢ ቀሪቡ መብርህ ክህብ ውዒሉ ኣሎ ንዝተፈላለዩ ሕቶታት ወከልቲ ህዝቢ እውን ክምልስ ውዒሉ ኣሎ ገለ ካብኡ ኣገዳሲ ዝብልናዮ ክሪኢና ክቡር ጠቅላይ ሚኒስትር ኢትዮጵያ ከጎረቤት ሀገራት ጋር ያላት አሁናዊ ግንኙነትና ትብብርን እንዴት ይገልጹታል? በተለይም ከኤርትራ ጋር ያለው አሁናዊ ሁኔታ ላይ ማብራሪያ ቢሰጡበት። ኣብዚ ብወከልቲ ህዝቢ ካብ ዝተሓተቱ ኣብ ውሽጢ ሃገር ካብ ዝተፈጥሩ ናብ ኩናት ዘንፍቱ ኣብ ውሽጢ ሃገር ዝፍጠሩ ዘለዉ ቅድሚ ሕጂ ዝተፈጠሩን እንታይ ይመስል ኣሎ ከምኡውን ምስ ጎረባብቲ ሃገራት ብፍላይ ከዓ ምስ ኤርትራ ዘሎ ዝምድና ወይ ኣብዚ ሕጂ እዋን ዘሎ ኩነታት እንታይ ይመስል ኣሎ መብርህ ንክብሉ ተሓቲቱ ዘሎ ግድ የለም ጦርነቱም ምክር ድርድሩም አይሳካ ነገር ግን ክቡርነቱ ለፊልድ ማርሻል ብርሃኑ ጁላና ለኮሚሽነር ጀነራል ደመላሽ የኢትዮጵያን ወንዞች ጠልፋችሁ ወደ አንድ ባህር አስገቡና ኢትዮጵያን የባህር በር ባለቤት አድርጓት ብለው ቢያዙ በስንት ሳምንት ወይም ወር ውስጥ ኢትዮጵያን የወደብ ባለቤት ያደርጓታል? አመሰግናለሁ። ኣብዚ ዘስሕቕ ሕቶ የቀሪቡ ዘሎ ከም ትሪኦም ዘለኹም እውን ዝስሕቁ ኣለዉ እዚ ተወካል ናይ ህዝቢ ኣቕሪቦ ዘሎ ሕቶ ብዛዕባ ወደብ ምርካብ ንኢትዮጵያ ዝምልከት እዩ ወደብ ንኢትዮጵያ የድልያ እዩ ኣፍደገ ባሕሪ የድልያ እዩ ካብቶም ዝድግፉ ወደብ ክህልዋ ዝደልዩ ሓደ ኣነ እዩ ዝብል ዘሎ ኣብዚ ሕጂ እዋን ከዓኒ ወደብ ምርካብ ከዓ ብምርዳእ እንድሕር ዘይኮይኑ ከዓኒ ገዲፍናዮ ሱቕ ክንብል ኣለና ዝብሉ ኣለዉ ካብቶም ብዝተኻእለ መጠን ክህልወና ኣለዎ ዝብሉ ሓደ ኣነ እዩ ዝብል ዘሎ ኣብዚ ከም እንተዝኸውን ብምባል ንኣብይ ኣሕመድ ዘቕረበሉ ሕቶ ንብርሃኑ ጁላ ሊእኽካ ኣብ ክንደይ መምፅኻ ነርካ ኣፍ ደገ ባሕሪ ወይ ከዓ ወደብ ኣብ ክንደይ መዓልቲ መምፅኻ ነርካ ኣብ ክንደይ ሰሙን ወይ ኣብ ክንደይ ወርሒ መምፅኻ ነርካ ብምባል እዩ ዝሓቶ ዘሎ ብሓይሊ ማለት እዩ ወይ እውን ወረራ ጌርካ ኣብ ክንደይ መዓልትስ ወደብ መሓዝካ ብምባል እዩ ብቐጥታ ዝሓቶ ዘሎ ዛስዋያን ካድ ዝስሕቁ ዘለዉ የስንፍና ፖለቲካ ተንሰራፍቷል በእኛ ሀገር በዚያ ምክንያት የስንፍና ፖለቲካ ግጭት ጸብ ተቃርኖን ይወልዳል ብዛዕባ ፖለቲከኛታት ናይ ኢትዮጵያ እውን ኣልዒሉ ተዛሪቡ ነይሩ ኣብዚ ሕጂ እዋን ፖለቲከኛታት ናይ ኢትዮጵያ ወይ ኣብ ኢትዮጵያ ዘሎ ፖለቲከኛታት ናይ ሰነፍ ፖለቲካ እዩ ብምባል እዩ ገሊፅዎ ዘሎ ፖለቲከኛታት ኣብዚ ሕጂ እዋን እንትርፎ ናብ ጅቦኦም ዝእትዎ ገንዘብ ካልእ ዝሕስቦም የብሎምን ካልእ ዝሓስብዎ ነገር የለን እዩ ዘሎ ልክዕ ከም ሓረስታይ ሓሪሱ ዝበልዕ ከምኡውን ሰራሕተኛ ሰሪሑ ዝበልዕ እሶም ከዓ ተዛሪቦም ዝበልዑ ብምባል እዩ ገሊፅዎም ዘሎ ማለት እዩ ፅቡቕ ሰሪሕና ኣየድንቑን እዮም ዝሰራሕና እንተሰራሕና ብኔጌቲቭ ተዛሪቦም እዮም ናብ ጅቦም ዝኣቱ ገንዘብ ጥራዮም ድሓስቡ ብምባል ገሊፅዎም ኣሎ ካልኦት ወይ ከዓ ካልእ ዓይነት ፖለቲከኛት እውን ኣለዉ እዚኦም ከዓኒ እንተዘይተኪሶም ክነብሩ ዘይክእሉ ወይ ከዓ እንተዘይተዋጊኦም ክነብሩ ዘይክእሉ ፖለቲከኛት እውን ኣለዉ ግድን ክተኸሱ ዘለዎም ወይ ዝኾነ ይኹን ክስምዑ እንተደልዮም ግድን ክተኸሱ ከም ዘለዎም ዝፈልጡ ፖለቲከኛት እውን ኣለዉ ብምባል እውን ንካልእ ኣብ ኢትዮጵያ ዘለዉ ፖለቲከኛት እውን ገሊፅዎም ኣሎ ማለት እዩ በማህበራዊ ድረገጽ ስብሰባ ያደርጋሉ ሰላም እያደፈረሱ ሰላም ይላሉ ተባለው እኔ በተለየ መንገድ ነው የማየው ባለፈው አመት በጣም ያስደሰተኝ የተቃዋሚዎቻችን እንቅስቃሴ በድረ ገጽ የነበረው ስብሰባ ነው ምክንያቱም በአማርኛ መደመርን አንቀበልም ብለው መደመር ኢንአክሽን ስላሳዩ ማለት ነው ካልእ ኣብ ማሕበራዊ መራኸቢታት ዝእከቡ ዘለዉ ፖለቲከኛት እውን ኣልዒሉ ነይሩ ኣብ ማሕበራዊ መራኸቢታት ብፍላይ ካብ ዝሓለፈ ውሕዳት እዋናት ኣብ ዩቲዩብ ተኣኪቦም ካብ ዝተፈላለዩ ቦታታት ናይ ኢትዮጵያ ናይ ዝተፈላለዩ ክልላት ናይ ኢትዮጵያ ፖለቲከኛት ተቃወምቲ ተኣኪቦም ተቃውሞም ከስምዑ ኣብ ዝሓለፈ ውሕዳት መዓልትታት ከም ዝረኣናዮ ዝዝከር እዩ ክሳብ ኢንተርኔት ኣብ ኢትዮጵያ ውሽጢ እውን ተዓፅዩ ከም ዝነበረ ርኢና ነርና ማለት እዩ ብዛዕባ እዚኦም እውን ኣልዒሉ ተዛሪቡ ነይሩ ነዚ ኸዓኒ ዝተፈላለዩ ሰባት ናይ ዝተፈላለዩ ርድኢት ዘለዎም ሰባት ብሓንሳብ ተኣኪቦም መንባሮም እቲ ምድማር ዝበሃል ፍልስፍና ብኣክሽን ወይ ካኒ ምድማር ብኣክሽን እዮም ኣርኦሞ ወይ ከዓ ምድማር ብግብሪ እዮም ኣርኦሞ ኢሉ ገሊፅዎም ዘሎ ማለት እዩ ምክንያቱ ዝተፈላለዩ ሓሳብ እዩ ዘለዎም ሓደ ናይ ኦሮሞ ንበይና ሃገር ክገብር ዝኽእል ሰብ ምስቶም ካልእ ብኸመይ ከም ዝተሰማምዐ ይፈልጥኒ ግን ተሰማሚዖም ኣብ ሓደ ኮፍ ምባሎም ጥራይ እቲ ምድማር ዝበሃል ኣርእስቲ ወይ ምድማር ዝብል ስነ ሓሳብ ብኣክሽን ከም ዝተገበርዎ እየ ዝፈልጥ እዩ ኢሉ ገሊፅዎም ዘሎ ንዖም ካለ ማለት እዩ ፓይሮክስ አሉ እዚህ አካባቢ ኢትዮጵያ ስትባላ ኢትዮጵያ ስትጋጭ ትርፍ እናገኛለን ብሎ የሚያስቡ እሳት ጫሪ ጭልፊቶች አሉ
يقبلوا عزل اليو هاجراتون علو مبال قليت والله زين كا مفلات تراي زرلي عينات مهانم تفلت كام نمكل خال عيت أجمني ونيلو قليت والله قالب زعبا حزب تግራይ ሆናል ዒሉ ተዛሪብ ነይሩ ዝተፈናቀሉ ህዝብ ትግራይ ኣብዚ ሕጂ እዋን ዳርጋ ኩሎም ተመሊሶም እዮም ኣብ ወልቃይት ዘለው ጥራይ ይሰርፍ ናይ ወልቃይት ካኒ እቲ ዲዲአር ክፍጸም ኣሎ ንሱን ተተፈጺሙ እዮም ክምለሱ ዝኽእሉ ይዝብ ዘሎ ማለት እዩ ስለዚ ቶም ተሪፎም ዘለው ዘይተመልሱ ኣብ ወልቃይት ምዃኖም ይገልጹ ዘሎ አንዳንዶች ደግሞ መንግስት ተወጥሯል ይላሉ መንግስት በሸኔ በፋኖ በመናምን ተወጥሯል ወታደር ስለተበታተነበት አሁን ነው ጊዜው ደግሞ የሚሉ ሰዎች አሉ እነዚህ ሰዎች ታሪክ መለስ ብሎ ማየት በቂ ነው مسنا التجري تحزون أبزي جل أرستات العلنيرو جل أبز حجوان إثيوبيا تجاني قاصل زلا أبز حجية تأوانا ويابز حجينا تاخن سعرهم نقل إلهم زحسبوا سبات له جن تاريخ ندحر التمريشهم تاريخ مرعير اليوم كان حجيم الصومال كتورنا خلا والتهدرات عين برنان طلعن كتورنا خلاون والتهدرات عين برنان سلزي كابوهم هارو يقوليهم بمبالون تاريخ كجنسلو كاليوم يبمبال جليس أماله مون كاب كالو تهجرات حجز كرخبو كنركبين عليهم زحسبون على بخالو قراب التهجرات من حجزين عليهم زحسبوا سبات على تقولنا جن الصوم نبعلمون يقولون بمبالون جليس أولو سلزي برجس حزب تكراي بزحجوان وجه عيدلينيو تقولنا جن أبو وجه نخينا أتو كحسبولو يجبا أو يقدمون كحسبولو يجبا أفضل لهم بوم لهم نهيمونات أبوتاتون حجي كدمه أنا بوجه متوانا ويكا قدمه توجه مخانو حجي كتزاربو حجي سرحكم كتكبرو كتزاربو من بمزراب نخفتح كتسعرون علىكم بمبالون هيمونات أبوتات أو ترخيبهم زنبورمون كجليس اللهم نيرو مالتي نتنساهم على الزم مالتنا عند الزم يونه كالب زعبات قيح بحري زقرب له حتو زعبا أفدق بحري وكان إيرترا مورار زملكتون حتو قريب النيرو زعبا قيح بحري زملكت حماق كينا عدسد مثلا ويا غدينكا تقبرو نجر غدينكا حماق تصرحو نجر دحار حماق يخات عدسد سلزي حماق كينا عدسد مثلا حماق عين زرقنا بمبالي كم مسلا أمتي وزلو مالتي مزقورا بتخاص سلام يزد لنا إيرترا الأولاوي تهاجريا صومال الأولاوي تهاجريا سلزي لولنا ونتهاجرات نخبرينا نابنتنا إيرترا الأولى نتهاجرة بجديتا إثيوبيا خنبلا عين خلينا إثيوبيا خنون عين بلانينا نعنا خال الأولى ونتنا خبرنا لهم دقة بحر سزر لنا كزارارو بخول لهم مباليزي جليس أوزر لمالتيو سلزي تخاب أشبر زقرب اللي حتو برهانو جلالي أخكان إيرترا وينودب كتمت كندي وصل الكاذب الحتو عيل أخني ويكون إلى عيل إزني بمباليو ملي سلوزو لمالتيو بزعبا إيرترا زملكت أبز حجوان الرجاجي سخنقركم زدلي نإيرترا عين ورانينا حنت تيدون عين تكوسنا حنت تيدون كنت تكوس عين دلنا نحنا زرلنا سلام يمسكورا بتهاجرناون سلام يزرلنا نعنا إثيوبيا قد قعن زمسوجن كنكالخل ملوع عمل لنا بمبالي جليس أوزر لمالت لو علاوي مهناتشون عندنا كبر لمثالي إيرترا لو علاوي هاجرنات بقد إثيوبيا كان للتونيان فلق ما بطون هاجر مهون جيبوتي لو علاوي هاجرنات مكبر አለበት ሶማሌ ዋላዊ ሀገርናት መከበር አለበት ጥያቄ የለም ኢትዮጵያ ለዋላዊ ሀገርናት የባህር አክሰስ ካላገኘች ግን አገር መሆን አትችልም በእነሱ ወገን ደግሞ መከበር አለበት እሱ